ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያምሃ በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዕ። ቡርክት ኣንቲ ማርያም ቡርክት ኣንቲ ማርያም ሠናይት ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ። ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምር። ወለጻድቃንሰ እምግባሮሙ ትምህሮሙ፣ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሠሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሰማይ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሠሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ። ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ። ሀብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉ። ለክርስቶስ ለእግዚአ ኩሉ። ሃሌሉያ ሃሌሉያ። ወይእዜ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማሐፅን ነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእየ ወአምላኪየ። አማሐፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። እግዚእየ ወአምላኪየ። አማሐፅን ነፍስየ። እምኩሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእየ ወአምላኪየ። አማሐፅን ነፍስየ። እምኩሉ ምግባረ እኩይ አድኅና። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሳኖ። አምላከ ነዳያን። ረዳእየ ምንዱባን። ንሕነ ኀቤከ ተማሕፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማሕፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወእማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሳ። ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ። መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት መንግሥት ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኵልክሙ። እግዚኦ ክርስቶስ። በእንተ ሚካኤል መሐረነ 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 ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም። ሰአሊ ለነ ማርያም ለእሳቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ኣብ ቤትካ ምሕረትን ድሕነትን በረኸትን ህይወትን ከም ዘሎ ፈሊጥና መጺና ኣለና እሞ፣ ቅዱስ እግዚኣብሔር ኣምላኽና፣ ከምቶም ዝመሓርካዮም መሓረና። ኣሜን። ከምቶም ይቕረ ዝበልካሎም ይቕረ በለልና። ኣሜን። ቅዱስ እግዚኣብሔር ኣምላኽና፣ ጾምና፣ ጸሎትና፣ ሱባኤና ድማ ተቐበለልና። ኣሜን። ሕቶ ሃዋርያት ከም ዝመለስካ፣ ሕቶና ዝምልስ ግበረልና። ኣሜን። እንሓቶ፣ እንደልዮ፣ እንሓስቦ ድማ ከም ቃልካ ቅድም መንግስቲ ኣምላኽን ጽድቅን ድለዩ ኢልካና ኢኻ እሞ፣ ኩሉ ሕቶና፣ ኩሉ ሓሳብና፣ ኩሉ ድሌትና ድማ ብዛዕባ መንግስትኻን ጽድቅኻን ክኸውን ንስኻ ሓግዘና። ኣሜን። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ኣብ ሓዘን ዘለዉ ጸናንዓልና። ኣሜን። ኣብ ሕማም ዘለዉ ፈውሰልና። ኣሜን። ዝዓረፉ መንግስትኻ ኣውርሰልና። ኣሜን። ብስጋ ኣብ ነፍሲ ተኣሲሮም ዘለዉ ፍትሓልና። ኣሜን። ፋሕ ዝበሉ ኣክበልና። ኣብ ጸበባ ንዘለዉ መሰሮ ፍጠረሎም። ኣብ ሃገርናን ከባቢናን ዘሎ ውግእን ወረ ውግእን ድማ ንስኻ ኣቑረልና። ይኣኽለኩም በለና። ኣሜን። ይኣኽለኩም በለና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ናባና ጠሚትካ ሓደ ቅኑዕ ስራሕ፣ ሓደ ሰናይ ግብሪ የብለይን። ንስኻ ግና መሓሪ ኢኻ እሞ መሓረና። ኣሜን። ይቕረ በሃሊ ኢኻ እሞ ይቕረ በለልና። ኣሜን። ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ኣሜን። ኩሎም ደቅና ናብ ዝተፈላለየ ቦታ ብትምህርቲ ካብ ኢድና ንዝኸዱ ካባና እምበር ካባኻ ዝኸይድ የለን እሞ፣ ንስኻ ኣብ ኩሉ ኣለኻ እሞ ምስኣቶም ኩን። ጽላልካ ኣውድቐሎም። ካብ ኩሉ ዕንቅፋት፣ ካብ ኩሉ ፈተነ ሓሊኻ፣ ዝሓሰብዎ ፈጺምካ፣ ዝጀመርዎ ድማ ኣፈጺምካ፣ ብደሓን ብሰላም ምለሰልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ ምሳኺ ኦ ፍስሕቲ እሴይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። እነግረኩም አኀውየ ፍቁራን ውሉደ ቤተ ክርስቲያን፣ እግዚአብሔር ይባርክኩም ወያብርህ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴሃ። ጸሎታ ወበረከታ የሀሉ ምስሌነ ለዓለመ ዓለም። ቅድመ ተአምር ይትነበብ ወይስምዑ ሕዝብ በእዝነ ልቡና። ስምዑ በአእዛኒክሙ ወአንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሂል መርህ ለመንግሥተ ሰማያት። እግዝእትነ ማርያም ነበረት እምቅድመ ዓለም በኅሊና አምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥሩ አዳም ወሔዋን። ሕይወትየ ይበል አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም እምሐቌሁ እምከርሠ ብእሲቱ። ምእከታ ዘይጸውሮ ለዕበየ እግዝእትነ ማርያም ሶበ ተጽሕፈ ኵሉ አይ እዝን ዘይክል ሰሚዖቶ ወአይ ልብ ዘይክል አግምሮቶ ወአይ ሕሊና ዘይክል ኀልዮቶ ወአብጽሖቶ። ወባሕቱ ንስቲተ ንነግረክሙ መጠነ ተክህለነ እግዝእትነ ማርያም ተነግረት እምአዳም ወእስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ አምሳል። ወአስተርአየት በሥርወ ልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንገለ ሕሊና እምውሉደ ሰብእ ለመላእክት ኢተክህሎሙ ድንጋሌ ሕሊና እስመ አበሱ በፍትወት ወረዱ ምድረ መዋዕል ዘቀዳሚ። መኑ ከመ እግዝእትነ ማርያም ዘኮነ መርዓፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሀልኑ ነቢብ ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘኢገብረ ኃጢአተ እንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት፣ እግዝእትነ ማርያም ተዐቢ እምኵለን አንስት። ሕሊናሃ ለእግዝእትነ ማርያም ሕሊና አምላክ ወኵሎ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና፣ እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት፣ እግዝእትነ ማርያም ስብክት በሐዋርያት፣ እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛ ክሙ ለኃጥኣን ወሀቢተ ጸጋ ይእቲ ለዘይትለአካ ሠናየ መልእክት። ተአመንዋ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ። በስመ እሰግድ ለኪ እሰግድ ለኪ ወእዌድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሦ ለበግዕ ግዱፍ ወሶበ ረከቦ ጾሮ ዲበ መትከፍቱ። ተፈሥሒ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን መሐመሚ እንተ ገደፋ እግዚአብሔር ውስተ ደይን። ተፈሥሒ እግዝእትየ ማርያም ድንግል ምድር ቅድስት እንተ በጽሐኪ እግዚአብሔር እንዘ ይጽዐን ዲበ ደመና ብሩህ በውስቴትኪ። ተፈሥሒ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አቡሁ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያሁ አነ። ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወተሰመይኪ እመ ዓመት በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወበአሐቲ ዕለት አመ 29 ለወርኃ መጋቢት ዘውእቱ እሑድ ሰንበት እንዘ ትጼሊ ጸሎተ እግዝእትነ ማርያም ድንግል በክልኤ ማርያም ወላዲተ አምላክ አስተርአያ ገብርኤል መልአክ በዐቢይ ግርማ ወዜነዋ ትፍሥሕተ። ወሶበ ርእየቶ ደንገፀት ወይቤላ ሰላም ለኪ ኦ ምልእተ ጸጋ እግዚአብሔር ምስሌኪ። ወሰሚዓ ደንገፀት እምቃሉ ወፈርሀት ወጐየት ወቦአት ውስተ ቤታ ወነበረት በከመ ልማዳ እንዘ ትፈትል ወርቀ ወሜላተ ወትሔሊ በልባ ወትቤ ምንተኑ ዝ ነገር ዘርኢኩ ወዝ ሰላም ዘሰማዕኩ። እንዘ ትሔሊ ከመዝ አስተርአያ ገብርኤል መልአክ ወዜነዋ ትፍሥሕተ ወይቤላ ኢትፍርሂ ማርያም እስመ ረከብኪ ሞገሰ ኀበ እግዚአብሔር። ወናሁ ትፀንሲ ወትወልዲ ወልደ ወትሰምይዮ ስሞ ኢየሱስ ወውእቱ ዐቢይ ወያድኅኖሙ ለሕዝቡ እምኃጢአቶሙ። ወትቤሎ ማርያም እፎኑ ይከውነኒ ዝንቱ እንዘ ኢየአምር ብእሴ። ወይቤላ መልአክ መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጼልለኪ እስመ ዘይትወለድ እምኔኪ መንፈስ ቅዱስ ውእቱ ወይሰመይ ወልደ እግዚአብሔር ሕያው። ወናሁ ኤልሳቤጥኒ እንተ እምአዝማድኪ ፀንሰት በልህቃቲሃ ወበርስሐቲሃ እስመ አልቦ ነገር ዘይሰአኖ ለእግዚአብሔር። ወትቤሎ ማርያም ይኩነኒ በከመ ትቤለኒ። ወሰሚዖ መልአክ ነገራ ለእግዝእትነ ማርያም ቅድስት ድንግል በክልኤ ማርያም ወላዲተ አምላክ አስተፍሥሐ ወመልአት ኃይለ እምይእቲ ሰዓት ወኀደረ ቃለ እግዚአብሔር ውስተ ማኅፀና ወነበረት እግዝእትነ ማርያም እንዘ ትትፌሣሕ ወትትሐሠይ ወመላእክት ይናዝዝዋ። ጸሎታ በረከታ የሀሉ ምስለ ኩሉ ህዝበ ክርስቲያን ምስለ ነፍሰ አመታ። እተ ብስራተ ገብርኤል ገብረ ትንሣኤ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ። ለኵልነ። ሃሌሉያ። በሣህለ በሣህለ ምሕረትኪ ማርያም ኣድኅንነ በተአምርኪ። ናዛዚትነ እምሐዘን ኃይለ ውርዝትነ እምርሥአን በመዋዕልኪ ተጸውረ ብሉየ መዋዕል ሕፃን ኦ ማርያም ተስፋ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዝዞትነ ንዒ ውስተ ዝ መካን። ወላዲተ አምላክ ማርያም በለሰብሳ ወሩካቤ ፈቲሕት እሙ ዘአቅረብኩ ለኪ ንስቲተ ቃለ ይባቤ ፈቲሕት እሙ በረከተ አፉኪ ምዛዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈቲት ኢሳይያስ ይቤ። ስብሐት ለኪ ማርያም። ኍልቈ መላእክት ዘአርያም ስብሐት ለኪ ማርያም። ኍልቈ ጻድቃን ዘገዳም ስብሐት ለኪ ማርያም። ኍልቈ ርደቱ ለዝናም ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ብጸሎታ ብልመና እግዚኣብሔር ኣምላኽና ምሕረቱ የውርደልና፣ መዓቱ የቑርረልና፣ በረኸት ኣዴና ቅድስት ድንግል ማርያም ክፈለና። ኦ ጐይታ፣ ጸሎትና ዕጣንናን ተቐበለልና። ሰላምካ ንሃገርናን ህዝብናን ንጎረባብትና ኣውርድ። ንዓለም ምልእታ ኢድካ ኢድ ምሕረት ዘርግሓላ። ዝሓመሙ ፈውስ፣ ዝደኸሙ በርትዕ፣ ዝተኣስሩ ፍታሕ። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚኣብሔር ንክህነትካ ይሓልዋ፣ መስዋዕትኻን ቁርባንካን ብርቱ ይቀበለልካ። መዛክርትና ብጥቅሚ ክህነት ብጽድቂ ይሓልዉ። ናይቶም ብኽብሪ ክርስቶስ መልከ ጼዴቅን ናይ መስዋዕቲ ኣጣን ኣሮን ዘካርያስን ከም ዝተቐበለ ይቀበለልካ ይፍቲ። ኣሜን። ስእለት ኣብ ኢየሱስ ከመ ዘከረኒ በጸሎትከ ቅድስት። እግዚአብሔር ይዘከራ ለክህነተ እኵይትኩ መሥዋዕተ ጓዝን መዓዛ ዕጣንክሙ ዘመዓዛ ወዘካርያስ ካህነ ቤተ ክርስቲያን ለበኵሩ ይፍቲ። እግዚአብሔር ከመ ሠርሐ ኃጢአተ ይፍታሕ። ኣባ ኣባ ባርከኒ እዛ በረከተከ። እግዚአብሔር ይፍታሕ ማእሰረ ኃጢአት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ድሉ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። እግዚአብሔር ልዑል ይባርክ ወይባርክ ጸሎተኪ። እግዚአብሔር ልዑል ይባርክ ወይባርክ ጸሎተኪ። እግዚአብሔር ይፍታሕ ማእሰረ ኃጢአት። እግዚአብሔር ልዑል ይባርክ ወይባርክ ጸሎተኪ። እግዚአብሔር ይፍታሕ ማእሰረ ኃጢአት። በከመ አንኀልከ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ድሎ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ። አብ ወወልድ ወመንፈስ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። አንሥእ ኃይለከ ወና አድኅነነ ሚካኤል ርድአነ በጸሎትከ ተማኅፀነ። ዐርግ እሙኃነ ወኢይምስጠነ እምነ ገነቱ ዝኅቱ ለአዳም አቡነ። ተአምሪሁ ለመልአክ ክቡር ሊቀ መላእክት ሚካኤል ወሥዑል በነድ ዘስብሐቲሁ ፍድፉድ ባሕረ ቅዳሴሁ ዘይደምፅ ከመ ነጐድጓድ ዘይቀውም ወትረ ቅድመ ሰረገላ ልዑል መርዕድ ወይስእል ምሕረተ ለኵሉ ትውልድ በብረኪሁ እንዘ ይሰግድ ይኩነነ ኃይለ ጸሎቱ ባላሔ እምብድብድ ወእምገጽነ ዘይረውድ በስብሐቲሁ ብዑድ ወዑጻፌሁ መብረቅ ወጸዓድዒድ ጕድበ ስእለቱ ይግዝሞሙ ለሰራዊተ ቤልሆር ጽልሙታን እኩያን አጕናድ ወየሐውጸነ ለኵልነ ደቂቀ ዛቲ ዐጸድ ከመ ኢንትኀፈር በግርምት ዐውድ ይባርከነ በሰፊሐ እድ እምእዜ ወእስከ ለዓለም በኵሉ መዋዕል ወበኵሉ ትውልድ ይባልሐነ እምሲኦል ሞገድ ለዓለም ወለዓለመ ዓለም አሜን። አሜን። ተብህለ ከመ ሀሎ አሐዱ ብእሲ ክርስቲያናዊ በውስተ አሐቲ ሀገር ዘይደዊ ደዌ ዕጹበ ወዘዖራ ክልኤ አዕይንቲሁ። ወእንዘ ሀሎ ከመዝ በጽሐ ዕድሜ ዕለተ በዓሉ ለመልአክ ክቡር ሚካኤል ሊቀ መላእክት ዘውእቱ አመ 12 ለወርኃ ኅዳር ወይቤሎሙ ለደቂቁ ወለኵሎሙ ሰብአ ቤቱ ንዑ ንሑር ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት እስመ ቀርበ ወአልጸቀ ዕለተ በዓሉ ዐቢይ ከመ ንትረአይ ምስለ ኵሎሙ ቅዱሳን ውስተ ሰማያዊት ኢየሩሳሌም በፍሥሐ ወበሐሤት ከመ ንትዋነይ እማእደ መርዓ ከመ ንሴሰይ እምጽዋዐ ሕይወት ከመ ንስተይ ወከመ ንርወይ በዘመን ግንዱይ ለዓለመ ዓለም አሜን። ወበጊዜሃ ተንሥኡ ወወሰድዎ ለውእቱ ብእሲ ዘዖረ አዕይንቲሁ እንዘ ይመርሕዎ ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት አመ በዓሉ ወቤተ በይእቲ ዕለት እንዘ ይጼሊ በቅድመ ሥዕሉ ለሚካኤል ወሶበ ይትነበብ ወንጌለ ጸጋሁ ለእግዚእነ ኢየሱስ ክርስቶስ ተንሥአ ወቆመ ወሰፍሐ እደዊሁ ወጸለየ ቅድመ እግዚአብሔር በብካይ ዐቢይ ወገዓር ጥቡዕ ወበአንብዕ ጽፉቅ ወበሰቆቃው ብዙኅ እንዘ ይብል ከመዝ ኦ እግዚእየ ሚካኤል ሊቀ መላእክት እስመ አንተ ውእቱ ዘትስእል ወትተነብል ምሕረተ ቅድመ እግዚአብሔር በኵሉ ጊዜ በእንተ ዘመደ እጓለ እመሕያው ወይእዜኒ እስእል ወአስተበቍዕ ኀቤከ ከመ ትጸሊ በእንቲአየ ኀበ እግዚአብሔር አምላክከ ከመ ይጸግወኒ ብርሃነ ለአዕይንትየ ወእሕየው እስመ ከሃሌ ኵሉ ውእቱ ወቀዲሙኒ እንዘ ያንሶሱ ውስተ ምድር በለቢሰ ሥጋ ሰብእ ገብረ ተአምረ ወመንክረ ወፈወሰ ብዙኃነ ድውያነ ወአንሥአ ሙታነ ወከሠተ አዕይንተ ዕዉራን ወጸገወ ብርሃነ ለዘዕውሩ ተወልደ እምከርሠ እሙ። ወይእዜኒ ለእመ ፈቀድከ አንተ ወሰአልኮ ለእግዚአብሔር አምላክከ አአምር ከመ አሐዩ ቦቱ እምዝንቱ ደዌ ወእርኢ ብርሃነ በአዕይንትየ ወለእመ ሐየውኩ በጻእኩ ለከ ከመ እግበር ተዝካረከ አመ 12 ለለኵሉ አውራኅ ወእትለአክ ለቤተ ክርስቲያንከ ወእትቀነይ በኵሉ መዋዕለ ሕይወትየ እስከ አመ ፍልሰትየ እምዝንቱ ዓለም። ወዘንተ እምድኅረ ይቤ መጽኦ ድቃስ ወኖመ በይእቲ ዕለት ውስተ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ዘቆመ ወጸለየ ባቲ። ወከዊኖ ጊዜ መንፈቀ ሌሊት መጽአ ኀቤሁ ቅዱስ ሚካኤል ተዐጺፎ ብርሃነ እንዘ ያንበለብል ወአብርሃ ኵለንታሃ ለቤተ ክርስቲያን ወቆመ መልዕልተ ርእሱ ወአስተርአዮ ለውእቱ ብእሲ ወአንቅሆ እምንዋሙ። ወይቤሎ ቅዱስ ሚካኤል ሊቀ መላእክት ናሁ ፈወሰከ እግዚአብሔር ወወሀበከ ብርሃነ ለአዕይንቲከ ወባሕቱ ኢትርሳዕ ብፅዓተከ ዘበጻእከ። ወዘንተ ብሂሎ ሰፍሐ እዴሁ ዲበ እንግድዓሁ ወወድቀ ሶቤሃ ዘአምሳሉ ከመ ቅርፍተ ዕፅ። ወከዊኖ ጊዜ ቀትር ተከሥታ አዕይንቲሁ ወርእያ ብርሃነ ከመ ቀዳሚ ወተፈሥሐ ዐቢየ ፍሥሐ ወአእኰቶ ለእግዚአብሔር። ወሕዝብኒ ጉቡኣን ውስተ ቤተ ክርስቲያን ሶበ ርእዩ ዘንተ ተአምረ ወመንክረ ሰብሕዎ ለእግዚአብሔር ወለቅዱስ ሚካኤል ሊቀ መላእክት እንዘ ይገንዩ በኃይለ ጸሎቱ ወይባርኩ ለስመ እግዚአብሔር ስቡሕ ዘለዓለም። ወውእቱሰ ብእሲ ዘሐይወ ነበረ እንዘ ይትለአክ ለቤተ ክርስቲያኑ ለቅዱስ ሚካኤል ሊቀ መላእክት እስከ አመ አዕረፈ ወቦአ ውስተ መንግሥተ ሰማያት። ወትንብልናሁ ለቅዱስ ሚካኤል ሊቀ መላእክት ወለነኒ ለኵልነ ሕዝበ ክርስቲያን ይዕቀበነ እምተቃርኖቱ ለሰይጣን ወፈድፋደሰ ለፍቁሩ ገብረ እግዚአብሔር ለዓለመ ዓለም አሜን። አመ ትመስል ኰንኖ ምስለ ደመ ገቦ አመ አሕዘንኩ ነፍስየ ውስተ እዴከ ኢየሱስ ክርስቶስ እግዚአ ሰማያት ወምድር ተወከፍ በእንቲአየ ትኵረትከ በቤት ወተሠይጦትከ ከመ ገርበታት። ሃሌሉያ በሣህለ ምሕረትከ ኢየሱስ አድኅነነ እምተሀጕለ ሥጋ ወነፍስ። ስብሐት ለከ ኢየሱስ። በአፈ ኵሉ ስብሐት ለከ ኢየሱስ። ቅዱስ ሚካኤል ቅድመ መንበሩ ለልዑል። ካብ ቅዱስ ሚካኤል በረኸት ረድኤት ክፈለና። ከምቶም ቅድሚ ሕጂ መልኣክካ ቅዱስ ሚካኤል ልኢኽካ ካብ ነፍሲ ጥፍኣት ካብ ስጋ ጉድኣት ዝሓለኻዮም ንዓና ድማ ቅዱስ እግዚኣብሔር ኣምላኽና መልኣክካ ቅዱስ ሚካኤል ልኢኽካ ምፋርና ምእታውና ምውዓልና ምሕዳርና ምድቃስና ምትሳእና ጽላልካ ኣውድቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ኃይልን ክብርን ንዘለዓለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍሥሕቲ ደስ ይበልኪ፣ ሓጢኣትና ክሰርየልና ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዕዎ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ። ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኢሁ ለጸባኢነ ይጽብኡ ተወንስዮ። ኢየሱስ ክርስቶስ ዘአጽልዕቲሁ ምስሌሁ ዐዘቅተ ወይን ገቦሁ ያብአነ ቤተ ሞራሁ ውስተ ያብአነ ቤተ ሞራሁ ውስተ ደብተራሁ አመ ይትጋብኡ ለምሳሕ ስርጉዋን ሐራሁ። ንጥባሕ ሥጋከ ንጸግቦ ወለደቀ አዳም ንሴስዮ ወለደቀ አዳም ከንረውዮ። ኢየሱስ ክርስቶስ በግዕ ዘቀራንዮ ለላእከነ ክርስቶስ ለሱራፊ ለስእለትነ ወሀበከ አምላክ ወለቁስልነ አጥዕዮ። ንጥባሕ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ በግዕ ርጉዝ ዘጎቦ ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሒቦ። ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሰ አመቱ ብስራተ ገብርኤል ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍሥሓሆሙ ለእስራኤል። ወመንፈስ ቅዱስ ላዕሌሁ አርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር። ወወሰዶ መንፈስ ምኵራበ። ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ቦቱ ዘበሕጉ ተወከፎ እሙእቱኒ ወአንበሮ ውስተ ሕፃኑ ወባረኮ ለእግዚአብሔር ወይቤ ይእዜ ትሣረር ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ ዘአስተዳሎከ ቅድመ ኩሉ ሕዝብከ ከመ ትክሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ሥዩም ለድቀቶሙ ወለትንሥኦቶሙ ለብዙኃን እምውስተ እስራኤል ወለትእምርት በዘይትወቀሱ። ወለኪሰ ይበውእ ውስተ ልበ ኵናተ ኑፋቄ በከመ ይክሥት ሕሊና ልቦሙ ለብዙኃን። ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ኮንኖ ምስለ ደመ ገቦ አማይቶን ኢየሱስ ክርስቶስ ሰማያት ወምድር ተቆረጥከ ወተሰይጠት ከመ ዕዳት ብሩር። ሃሌሉያ። ኢየሱስ አድኅነነ እምተሀጕለ ሥጋ ወነፍስ። ስብሐት ለከ ኢየሱስ በአፈ ኩሉ ስብሐት ለከ ኢየሱስ። ውዳሴ ሥጋ ወነፍስ ስብሐት ለከ ኢየሱስ። ለዕሩቃን ልብስ ስብሐት ለከ ኢየሱስ። ዘይትሠዓር ንጉሥ ስብሐት ለከ ኢየሱስ ቃለ አብ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ከምቶም እተዓረቅካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ጾምና፣ ጸሎትና፣ ዕጣንና፣ ምህላና ኩሉ ተቐበለልና። ተቐቢልካ ድማ ቅዱስ እግዚኣብሔር ኣምላኽና መወዳእታና ዘጸብቕ ግበረልና። ነፍሳተ ኣግብርቲከ ወኣእማቲከ ገብረ ትንሣኤ ብስራተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍሥሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እሴብሕ ጸጋኪ ኦ እግዝእትየ ማርያም፣ አንቀጸ ብርሃን ወሙዳየ ንጹሕ ቁርባን። ወለተ ነቢያት ቅዱሳን ስብከተ ሐዋርያት ፍንዋን እመ ሰማዕት ወጻድቃን ትምክሕቶሙ አንቲ ለመነኮሳት ገዳማውያን። አመ ይመጽእ ወልድኪ መንፈቀ ሌሊት በሥልጣን አሜሃ ይበክዩ ኃጥኣን ወይትፌሥሑ ጻድቃን ትብህም አፍ ወትትአሰር ልሳን። አሜሃ ዕለት ያቁመነ በየማን ምስለ አባግዒሁ ብሩካን በደብረ ጽዮን መካን ወክመ እምይእዜ ወእስከ ለዓለም። ኣሜን። ጸሎታ ለማርያም ወስእለታ። ጸሎታ ለማርያም ወስእለታ። ጸሎታ ለማርያም ወስእለታ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። ባርከነ እግዚኦ አምላክ ውስተ ሰማይ። ተወከፍ ጸሎተነ። መሐረነ እግዚኦ። ወተሰሃለነ። ተቀደሰ። የተሳሃለ ዘመን። መሓሪ ኣምላኽ መሓረና። ይቕረ ባዕላ ክምረቕበለልና፣ ካብ መዓታ መዓት ወዳ ሰውረና፣ ብዓይኒ ምሕረትካ ጠመተና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ዕለት እንጀራና ሎሚ ሃበና፣ ንሕና ዝበደልና በደሎም ከም ዝሓደግናሎም በደልና ኣበሳና ንበል። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሳሃለ። ጸጋ ዝተመላእኾ ድንግል ማርያም ደስ ይበልኪ። ደስ ደስ ይበልኪ። ደስ ይበልኪ። እግዚኣብሔር ምሳኺ። ናብ ፍቁር ወድኺ ጸልይልና ለምንልና። ሓጢኣትና ክሓድገልና። ንኣብን ወልድን መንፈስ ቅዱስን ንዘለኣለም ዓለም ክብርን ምስጋናን ንዑ ይኹን። ኣሜን። ተንሥኡ ለጸሎት። እግዚኦ ተሳሃለነ። ሰላም ኩልክሙ። መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን፣ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩም ጻጽዮን ዘልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ ለሰሚዐ ወንጌል ቅዱስ። ህየንተ አበውኪ ተወልዱ ለኪ ደቂቅ ወተሰይምዮሙ መላእክት ለኵሉ ምድር ወይዘክሩ ለስምኪ በኵሉ ትውልደ ትውልድ። ህየንተ አበውኪ ተወልዱ ለኪ ደቂቅ ወተሰይምዮሙ መላእክት ለኵሉ ምድር ወይዘክሩ ስምኪ በኵሉ ትውልደ ትውልድ። ህየንተ አበውኪ ተወልዱ ለኪ ደቂቅ ወተሰይምዮሙ መላእክት ለኵሉ ምድር ወይዘክሩ ስመኪ ለኵሉ ትውልደ ትውልድ። ህየንተ አበውኪ ተወልዱ ለኪ ደቂቅ ወተሰይምዮሙ መላእክት ወተሰይምዮሙ መላእክት ለኵሉ ምድር ወይዘክሩ ስምኪ በኵሉ ትውልደ ትውልድ። ህየንተ አበውኪ ተወልዱ ለኪ ደቂቅ ወተሰይምዮሙ መላእክት ለኵሉ ምድር ወይዘክሩ ስምኪ ለኵሉ ትውልደ ትውልድ። ኩሉ ምድር ወይዘክሩ ዝእቲ በኩሉ ትውልደ ትውልድ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ። ለእግዚእነ። ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማርቆስ ቃለ ወልደ እግዚአብሔር። ለከ ክርስቶስ እግዚእየ ወአምላኪየ። ኦ ጐይታ፣ ሰላማዊ ለይቲ ዘሕደርካና ነመስግነካ ኣለና። ሰላማዊ መዓልቲ ከተውዕለና ድማ ንልምነካ ኣለና። ቃልካ ሰሚዕና ብኡ ክንነብር ኣይትግደፈና። እግዚኣብሔር ኣምላኽና ብሕጊ ወንጌልካ ቁመና። ሰላምካ ኣብዝሓልና፣ ዝሓመሙ ፈውሰልና፣ ተኣስሩ ፍትሓልና፣ ፋሕ ኢሎም ዘለዉ ኣክበልና። ኩሉ ግዜ ኸኣ ብይቕረታኻን ብምሕረትኻን ረኣየና። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ማህጸንኪ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ንፍትወ ኢየሱስ ክርስቶስ ምእንታና ለምንልና። ኣሜን። ወንጌለ መንግስቱን ጽድቁን እተበስር ዘወፍየኒ እወፍየካ ኣለኹ። መንግስተ ሰማያት ቀሪባ እሞ። መንግስተ ሰማያት ቀሪባ ኣላ እሞ ተነስሑን እመኑ። ኣውለጅየ ችርየስ ኦ ጐይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 6 ካብ ፍቕዲ 7 ክሳብ 13። ነቶም 12 ድማ ጸውዖም፣ በብኽልተ እውን ክልእኾም ጀመረ። ኣብ ርኹሳት መናፍስቲ ኸኣ ስልጣን ሃቦም። ንመገዲ ድማ በትሪ ጥራይ እምበር፣ ለቖታ ኾነ እንጌራ ኾነ ገለ ገንዘብ እኳ ኣብ ቀናውቶም ከይማልኡ ኣዘዞም። ግናኸ ኣሳእንኩም ኣትዉ፣ ክልተ ቀሚሽ ኣይትከደኑ በሎም። ኣብታ ዝኣተኹማ ቤት ካብኣ ክሳዕ እትወጹ ኣብኣ ተቐመጡ። ኣብታ ዘይተቐበልኹም ወይ ዘይሰምዑኹም ስፍራ፣ ካብኣ ወጺኹም ንኣታቶም ንምስክር ተጎጎ ኣእጋርኩም ንገፉ። ብመዓልቲ ፍርዲ ኸኣ ካብ ነታ ከተማ እቲኣስ ንሰዶምን ጎሞራን ከም ዝቐልል ብሓቂ እብለኩም ኣለኹ በሎም። ንሳቶም ድማ ወጺኦም ሰብ ክንሳሕ ሰበኹ። ብዙሓት ኣጋንንቲ ኣውጽኡ፣ ንብዙሓት ሕሙማት እውን ዘይቲ ለኽዮም ኣሕወይዎም። እዝነ ልቦና ዘለዎ ይስማዕ። ንኣምን ቃለ ቅዱስ ወንጌል። ኪዳን ዘነግህ መሥዋዕት ዘሠርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሀሉ ምስለ ኵልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ገብረ ትንሣኤ ብስራተ ገብርኤል ምስለ ኵሎም ሰማዕታተ ኤርትራ ለዓለመ ዓለም። ቅዱስ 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 ኃያል ቅዱስ ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ቅዱስ እግዚአብሔር ሕያው ተሣሃለነ እግዚኦ። ስብሐት ለእግዚአብሔር። ጎይታ ንዓኻ ኩሉ ዝፈጠርካን ዘይትረአ ኣምላኽ ብኹልንትናና ነምልኸካ ኣለና። ኦ ንኽጦብ ሓያል ዝኾንካ ጎይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙኅ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርብ ናይ ብዕጡ ቃል ኢኻ። ንስኻ ብዘየቋርጽ ምስጋናን ብዓርሱ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ብኣፍ ዝፈጠርካ፣ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፋኻና፣ ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። እግዚኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሰ ኣእምሮ ነፍሲ ዝፈጠረ፣ መዝገበ ጥበብ ረዳኢ መንፈስ ቅዱስ ምሃብ ዘህብቲ መምህር ቅዱሳንን መሰረት ዓለምን ዝኾንካ፣ ጸሎት ንጹሃን እትቕበል፣ ኦ ወልድ ዋሕድ ንኣኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም ንጽውዓካ፣ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጸን ቁንቁንን ዘየበላሽው ሃብቲ ዘለዎ፣ ነቶም ብንጹህ ልቢ ዝኣምኑኻ እትህብ፣ ንመላእኽቲ ከመስግንዎ ዘፍትዎም፣ ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ኦ ጎይታ፣ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ኪያከ ዝኾንካ ኢየሱስ ወዲ እግዚኣብሔር መስተ ናይ ዘለዓለም መንግሥትኻ፣ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሰ ርሑቕ፣ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ። መናፍስቲ ዘምጽኦም ዋሕስ ኣባላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለዓለም ተስፋ ምድሓን ዘለዎ ጸጉየ መጉየ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምሳቶም እትነብር፣ ካብ ማእሰርቲ ሞት ዝፈታሕካና፣ ንመሳኺንን ንዝበኽዩን ዝናዞም፣ ነቶም ጻመው ድማ ብመስቀሉ ዝበጀዎም፣ ነቶም እተወከልና ኩሉ መዓት ካባና ዝመልሰን ዘርቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብእውነት ዘመስግኑኻ፣ ንኣኻ ንውድስን ነመስግነካን ኣለና። ኣብ ማሕደር ህይወት ምእንቲ ኸነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንኣሽቱን ንዓበይትን መመሓደሩ ንህዝቡን ንጓሳን መጓስያን ብምሕረትካ ሓሉ። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለዓለም ዓለም። ዘየኀልቅ ለዓለመ ዓለም። ኣሜን። ጸጋ ዘእግዚአብሔር ይሃሉ ምስለ ኩልክሙ። ምስለ መንፈስከ። ንሰብሖ ለአምላክነ። ህሊና ልብክሙ። ኀበ እግዚአብሔር። አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእካና፣ ዘይርከብ ብርሃንካ ጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣለና። እግዚኦ። ጐይታ ንውድሰካ፣ ኦ ጐይታ ኢየሱስ ክርስቶስ፣ ልመናና ስምዓና። ንኣንባሳት ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ለምጻማት መንጽሂ፣ ብሕማም ዝተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንመዘለፎ ንጸልማት ከኣ ሳቐዩ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘለያ ቀዲምካ ሓለኻ፣ ንመላእኽቲ ዝፈጠርካ ብኹሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበቡ ኣእምሮን ካብ ኣብ ናብዛ ዓለም ተላእኸ። ዘህላዌ ዘይበርስን ዘይምርመርን እዩ። ዘይረአ መንፈስ ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡኻ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ። ንመበለት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ። ኣብ ቤት ማእሰርቲ ንዘለዉን ኣድሕኖም። ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸግዑ ኩነና። ወለኩልነ ኩን ጸወነ እስመ ለከ እግዚኦ ኣምላክነ መንግስት ብሩክ። አሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ናብ መሰረት ጥበባትን ዕቃበ ኣልባብናን ዕልብናን ዘብራህካልና፣ ጸልማት ሕልና ርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናጽሰ መስቀል ወድኻ ኣድሓንካዮ። ብዘይጠፍእ ከዓ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ሞት ወድኻ ተበጀኻዮ ጐይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ንሴብሐከ እግዚኦ። ጐይታ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቕርኻን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣለና። ንዌድሰከ እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎም ዝረዶም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርሃ ዝህብ፣ ኦ ጐይታ፣ ከይዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስላል ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘቦቱ ለከ ስብሐት ወእኂዝ ለዓለመ ዓለም። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ለፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ በሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለምነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና፣ ሱባኤና፣ ዕጣንና ኩሉ ድማ ተቐበለልና። ተቐቢልካ ድማ መወዳእታና ዘጸብቕ፣ ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ዘንግስ ግበረልና። ቅዱስ እግዚኣብሔር ኣምላኽና፣ ነዚ ኣብ ሃገርናን ከባቢናን ዘሎ ውግእን ወረ ውግእን፣ ሽግርን መከራን፣ ከርተትን ስደትን፣ ብርሰትን ዕንወትን ይኣኽለኩም በለና። ቅዱስ እግዚኣብሔር ኣምላኽና፣ ንስኻ ናይ ሰላም ኣምላኽ ኢኻ እሞ፣ ሰላምካ ሃበና። ነፍሳተ አግብርቲከ ወአእማቲከ ገብረ ትንሣኤ ብስራተ ገብርኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ኣስተስርይልና፣ ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ከመይ ሓዲርኩም? ደሓን ዶ ሓዲርኩም? እግዚኣብሔር ቅዱስ ፈቓዱ ኮይኑ ኣብ ዙርያ መቕደሱ ንኣምልኾ፣ ንጸሎት፣ ንውዳሴ፣ ንንስሓ፣ ንኣምልኾ ክንጋባእ ቅዱስ ፈቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። እቶም በረኸት ኣለዎ፣ ህይወት ኣለዎ፣ ፈውሲ ኣለዎ፣ ተስፋ ኣለዎ፣ ጸጋ ኣለዎ ኢልኩም ኣንጊህኩም ኣብ ዙርያ መቕደሱ መጺኹም መጺኽን ዝተሳተፍኩም እሴተ ጻድቃን ዓስበ ትሑታን ይኽፈልኩም። ከምኡውን ኣብ ዝተፈላለየ ኩርናዓት ዓለም ኮንኩም ነዚ ቅድስት ቤተ ክርስቲያን እትህቦ ናይ ጸሎተ ነግህን ናይ ሱባኤ ጾመ ፍልሰታን ኣገልግሎት ኣብ ዘዘለኹም ኾንኩም ብኣንቃዕድዎ ትከታተልዎ ዘለኹም እሴተ ጻድቃን ዓስበ ትሑታን ይኽፈልኩም እግዚኣብሔር። በዚ ሰዓት እዚ ንኹሎም ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንዓና ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብእንጌራ ጥራይ ኣይነብርን እዩ። እቲ ስጋዊ ሰብነትና፣ እቲ ምድራዊ ሰብነትና ማይ መጽለሊ፣ መዕቐሊ፣ ክዳን እንተዘይረኸበ ይጉዳእ እዩ። ከምኡ እውን ነፍስና ቃል እግዚኣብሔር እንተዘይተመገበት ትጉዳእ እዩ። ምእንቲ እዚ ነፍስና ከይትጉዳእ ምእንቲ ቅድስቲ ቤተ ክርስቲያን ሰሪዓቶ ኣቦና ዘንበብዎ ናይዚ ሰዓት እዚ ቅዱስ ወንጌል ወንጌላዊ ቅዱስ ማርቆስ ኣብ ዝጸሓፎ ምዕራፍ 6 ካብ 7 ክሳብ 13። ነቶም 12 ድማ ጸውዖም በብኽልተ ክልእኮም ጀመረ። ኣብ ርኹሳት መናፍስቲ ኸኣ ስልጣን ሃቦም። ንመገዲ ድማ በትሪ ጥራይ እምበር ልቖታ ኾነ እንጌራ ኾነ ገለ ገንዘብ እኳ ኣብ ቁናውቶም ከይማልኡ ኣዘዞም። ግናኸ ኣሳእንኩም ኣእትዉ፣ ክልተ ቀሚሽ ኣይትከደኑ በሎም። ኣብታ ዝኣተኹምዋ ቤት ካብኣ ክሳዕ እትወፁ ኣብኣ ተቐመጡ። ኣብታ ዘይተቐበልኹም ወይስ ዘይሰምዑኹም ስፍራ ካብኣ ወፂእኩም ንዓኣቶም ንምስክር ተጎጓ ኣእጋርኩም ንገፉ። ብመዓልቲ ፍርዲ ካብታ ነታ ዓዲ እቲኣስ ንሰዶምን ጎሞራን ከም ዝቐለለን ብሓቂ ብሓቂ ይብለኩም ኣለኹ። ንሳቶም ድማ ወፂኦም ሰብ ክንሳሕ ሰበኹ። ብዙሓት ኣጋንንቲ እውን ኣውፅኡ፣ ንብዙሓት ሕሙማት እውን ዘይቲ ለለኽዮም ኣሕወይዎም። እቲ ሰምዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ። ኣብዚ ቅዱስ ሰዓት ከም ፍቓድ እግዚኣብሔር ነስተንትኖ ቁጽሪ 12። ወንጌል ማርቆስ ምዕራፍ 6 ቁጽሪ 12። ንሳቶም ድማ ወፂኦም ሰብ ክንሳሕ ሰበኹ። እግዚኣብሔር ነቢያት፣ ሃዋርያት፣ ጻድቃን፣ ሰማዕታት ናብዚ ዓለም እዚ ክልእኽ ከሎ፣ ከዳሉ ከሎ ሓንቲ እያ እታ ዓላማ። ኩሉ ሰብ ክድሕን እምበር ናብ ፍልጠት ሓቂ ክበጽሕ፣ ኩሉ ሰብ ክድሕን እምበር ሓንቲ ነፍሲ እኳ ክትጠፍእ ስለ ዘይፈቱ እግዚኣብሔር ሰኣን ፍልጠት፣ ሰኣን ዝምህረና፣ ሰኣን ዘረዳኣና፣ ሰኣን ዝመርሓና፣ ሰኣን ዘነስሓና ምእንቲ ከይንጠፍእ እግዚኣብሔር ኩሉ ግዜ እየሃድጋ ለብሔር ዘእንበላ ኣሃዱ ሄር እዩ። ክሳብ መወዳእታ ዓለም ኣነ ምሳኹም ኣለኹ ከም ዝብል እዚ ምስጢረ ንስሓ እዚ ፈጢርልና። ቅዱስ ቄርሎስ ነቲ ኣገልግሎት ምስጢረ ንስሓ ክገልጾ ከሎ ልክዕ ከምቲ ፀሓይን ወርሕን ከዋኽብትን ፈጢሩ ንዓለም ዘብርሃ ዘሎ ኣገልገልቱ እናለኣኸ ኸዓ ንዓለም የብርሃ እዩ። ብርሃንን ፀሓይን ወርሕን ዘይከዋኽብትን ዘይብሉ ዓለም እንታይ ምመሰለ ንኹሉ ርዱእ እዩ። ስለዚ ዋላ ኣብቲ ምርኮብ ዝነበሩሉ፣ ዋላ ግብፂ ኣብ ዝወረዱሉ እግዚኣብሔር ኩሉ ግዜ ንኽንስሑ መምህራን፣ ንኽንስሑ መጻሕፍቲ፣ ንንኽስሑ ነቢያት ይልእኽ እዩ። እቲ ምስጢረ ንስሓ ኸዓ ብምሁራት ብዘይተምሃሩ፣ ብዓበይቲ ብንኣሹ፣ ብኣመንቲ ብዘይኣመንቲ ብዝተፈላለየ መገዲ እግዚኣብሔር ይዓዪ። ሰብ ደኣ የቐልብን እምበር እግዚኣብሔር ሲ ኩሉ ግዜ ይዛረብ እዩ። ስለዚ ንሎሚ ካብቶም ፍሉይ ዝኾነ ምስጢረ ንስሓ ሙሉእ ዕድሚያ ኣብ ዘበና ዘይኮነ ክሳብ መወዳእታ ዓለም ካብቶም ናይ እምነት ጀጋኑ ተባሂሎም ቅድስቲ ቤተ ክርስቲያን መዝጊባቶ ዘላ ቅድስቲ መሪና። ሎሚ 15 ነሐሰ ቅድስቲ መሪና ብኽብሪ ዘኪርዋ ኣሎ። ቅድስቲ መሪና ኣቦኣ ካህን ኮይኑ ኣዲኣ ብሕፃና ኾላ ገና እግሪ ከይተኸለት ኣዲኣ ዓሪፋ እዩ። እቶም ናይ እግዚኣብሔር ሰባት ግን ነቶም ንኣምላኽ ዝፈርሁ ከም ትእዛዙ ኸዓ ንኽብሪ እተጸውዑ ንኹሉ ሰናይ ይድግፎም ከም ዝበሃል ኣቦኣ ካህን ክንዲ ኣቦን ክንዲ ደን ኮይኑ የዕብይዋ ይብል። ዓቕሚ ሄዋን ምስ በጽሐት ኩሉ ቅዱሳት መጻሕፍቲ ገድለ ቅዱሳን ስለ ዝተማህረት ኣቦኣ እንታይ ኢልዋ? እዛ ጓለይ ኣነ ንዓኺ ኣመሪዐ እዚ ኩሉ ሃብተይ ገዛይ ጥሪተይ ንዓኺ ኣውሪሰ ኣነ ንገዳም ክኸይድ እየ። ክሳብ ሕጂ ክጽበ ዝጸናሕኩ ናትካ ሓላፍነት ንዓኺ ከዕቢ ንዓኺ ከምስል ስለ ዘለኒ ንዓኺ ከውርስ ስለ ዘለኒ እሞ እዚ እዩ እቲ ምርጫይ ምስ በላ እንታይ ኢላ መሊሳትሉ? ኣቦየ ንስኻ ነብስኻ ከተድሕንሲ ከመይ ጌርካ ንነብሰይ ኣብዚ ርኹስ ዓለም ትገድፋ ኢላ። ስለዚ ኣነ ከምቲ ንስኻ ዝወሰንካዮ ብመንፈሳዊ ህይወት ክነብር እየ ዝደሊ። ስለዚ ኣቦኣ እንታይ እዩ ዝብላ? እዛ ጓለይ ኣብታ ኣነ ዝኸዶ ገዳም ናይ ደቂ ተባዕትዮ እዩ፣ ጓል ኣንስተይቲ ኸዓ ኣይቅበሉን እዮም። ኣቦ ግዲ ይብልካን ርእሰይ ቆሪፀ ናይ ደቂ ተባዕትዮ ክዳን ተኸዲነ ናብቲ ገዳም ክኸይድ እየ። እዚ ሓሳብ እዚ ምስ ኣቕረበ፣ ኣቦኣ ካህን እዚ ሓሳብ እዚ ናይ እግዚኣብሔር ድዩ ኣይኮነን ኢሎም ናብ እግዚኣብሔር ብጾምን ጸሎትን ኣቕሪቦሞ። እቶም ናይ እግዚኣብሔር ቅዱሳን ሓሳብ ክመጽእ ከሎ ስቕ ኢሎም ብይኸውን ብይመስለኒ ኢሎም ኣይፈጽምዎን እዮም። ናብ እግዚኣብሔር ጾምን ጸሎትን ሒዞም እግዚኣብሔር ምስ መለሰሎም ቅኑዕ ምዃኑ ምስ ፈለጡ እዮም ዘተግብሩ። እግዚኣብሔር እንተዘይመሊሱሎም ከዓ እግዚኣብሔር ኣይከብረሉን ኢሎም እቲ ሓሳብ ስቕ የብልዎ። ስለዚ እቲ ጓሉ ዘቕረበትሉ ሓሳብ ኣብ ቅድሚ እግዚኣብሔር ቅቡል ኮይኑ ስለ ዝተረኽበ ርእሳ ላጽዩ ክዳን ደቂ ተባዕትዮ ኸዲኑ መሪና ዝተባህለ ዝነበረ ሽማ እምባ መሪና ኢሉ ሽም ወዲ ተባዕታይ ቀይሩ ናብ ገዳም ሒዝዋ ኸይዱ እዩ። ኣብኡ ኩሉ ቅዱሳት መጻሕፍቲ እናተምሃረት ብፍላይ ከዓ ብጾምን ብጸሎትን ካብቶም ልዑል መንፈሳዊ ብቕዓት ዘለዎም ኮነት። ኣቦኣ 10 ዓመት ምስ ገበረ ኣብቲ ገዳም ዓሪፉ፣ ንሳ ግን ብመንፈሳዊ ህይወት እናዓበየት ከደት። ኣባ መሪና እናተባህለ ከዓኒ ኣብ ምንኩስና ህይወት በጺሓ እዩ። ስለዚ እቲ ድምፂ ጓል ኣንስተይቲ ዝመስል ቀጢን ድምፂ ብጾምን ብጸሎትን ነብሱ ስለ ዘድከመ እዩ። እቲ ጭሕሚ ዘይምውፃእ ከዓ ህፅው እዩ ማለት ኢሎም ተቐቢሎሞ። ብዙሕ ግዜ ብኸምኡ ተገልግል ነይራ እዩ። ሓደ መዓልቲ ንዕዮ ገዳም ምስ ክልተ መነኮሳት ምስ ተለኣኸት ኣብ ሓደ እንዳ ገባር ሰናይ ይሓድሩ እሞ ሰይጣን ኣይዓርፍን እዩ። ነቲ ገባር ሰናይ ብቑዕ ምዃኑ መን ንሕተቱ፣ ኣብኡ እተዉ፣ ካብኡ ይትፁ ከም ዝበሎ ናይ ቅዱስ ወንጌል፣ ኣብኡ ንዕዮ ገዳም ክሓልፉ ከለዉ እቲ ገዝኡ ይሓድሩ ኢሉ። ስለዚ ሓደ ዓመፀኛ ነቲ ጓል ሃብታም ይዕምፃ እሞ፣ ኣቦኺ ዝኾነ እንድሕር ሓቲትኪ መን እዩ እንተኢልኪ፣ እዚ ኣባ መሪና ዝበሃል ፈላሲ እሱ እዩ ዓሚፅኒ በሊ። ንዓይ ብሽመይ እንተነገርኪ ግን ኣነ ክቐትለኪ እየ ኢሉ የፈራርሓ ማለት እዩ። ስለዚ ኣብ እቲ እግዚኣብሔር ዝፈቐዶ ግዜ ምስ ተበጽሐ፣ እቲ ጥንሲ ክረአ ምስ ጀመረ፣ ክፍለጥ ምስ ጀመረ፣ መን እዩ ከምዚ ዝገበረ ኢሉ ምስ ሓተታ፣ ካብዞም ሰለስተ ኣብ ገዛና ዝመፁ ፈለስቲ፣ እቲ መንእሰይ ኣባ መሪና ዝበሃል ንሱ እዩ ዓሚፅኒ። ስለዚ ብቁጥዓ ናብ ገዳም ከይዱ ኣቦኣ፣ ኣነስ በረኸት ደልየ፣ ቅዱሳን እዮም፣ ቅድስና ኣለዎም፣ ብሩኻት እዮም፣ በረኸት ኣለዎም ኢለ ኣብ ገዛይ ሓዲረኩም፣ ንስኻትኩም ግን ዓመፃ ፈጺምኩም ኢሉ ናብቶም ኣበምኔት፣ ኣበምኔት ማለት ናይቲ ገዳም ኣቦ ወይ ኣመሓዳሪ ማለት እዮም። በል ደሓን ኣይትተሃወኽ ዝወደይ፣ መጀመርያ ክንሓቶ ነቲ ወዲና፣ ንሕና እኳ ብኸምኡ ኣይንሓምዮን ብኸምኡ ኣይንጥርጥሮን። ምኽንያቱ ሙሉእ ዕድሚኡ ብጾምን ጸሎትን ተጸሚዱ ብዛዕባኡ ሓሳብ እውን የብሉን። ግን ካብ ኣፉ ክንረክብ ምእንቲ ክንሓቶ ኢሎም ጸዊዖም ምስ ኣምጽዎ፣ ኣባ መሪና ብኸምዚ ውድቀት ትሕተት ኣለኻ፣ ውዒልካዮ ዲኻ ምስ ተባህለ፣ እወ ድኹም ስጋ ኮይነስ ውዒለዮ እየ ኢላ ማለት እዩ። ስለዚ ብኽንደይ ጸርፊ፣ ብኽንደይ ውርደት፣ ገዳም ዘርክስ ርኹስ ሰብ ብደገ ቅዱስ ባሕታዊ ብውሽጢ ርኹስ ተባሂሉ ካብቲ ገዳም ከም ትስጎግ ተገይሩ እዩ። ስለዚ ሕጂ እውን ብኣኮቴት ነቲ ኣብ ልዕሊ ጎይታ ዝተፈጸመ እናዘከረት፣ ዝግባኣኒ እዩ እናበለት ኣብቲ በረኻ ኣብቲ ተሰጎጎትሉ በቲ ዝተኣዘዛ ጾምን ጸሎትን ሒዛ ክትነብር ኮላ፣ እቲ ቆልዓ ምስ ተወልደ ኸዓ ወድኻ እዩ ሃየ ባዕልኻ ዓብዮ ተባሂሉ ብሕፃኑ ተዋሂባ ማለት እዩ። እግዚኣብሔር ኪነ ጥበቡ ንቅዱሳን ኩሉ ስለ ዝሓሊ፣ እንስሳታት እንዳመጻ ጠሌ በዱ እንዳጥበዋላ ነቲ ዝተዋህባ ሕፃን ከኣ የዕብያቶ እዩ። ጓል 60 ዓመት ምስ ኮነት ኣምባ መሪና ዓሪፉ ማለት እዩ። ስለዚ በቲ ልማድ ወይ ሕጊ ናይ ቅድስቲ ቤተ ክርስቲያን ሰብኡት ክሞቱ ከለዉ ሰብኡት ንሰብኣይ ሰብኡት ይገንዝዎ፣ ሰበይቲ ክትመውት ከላ ኸዓ ንጓል ኣንስተይቲ ኸዓ ደቂ ኣንስትዮ ይገንዝኣ እዩ። ስለዚ ኣባ መሪና ወዲ ተባዕታይ እዩ ስለ ዝበሃል ምስ ዓረፈ ክንገንዙ እንተመፁ ጓል ኣንስተይቲ ኮይና ጸኒሓ ማለት እዩ። ስለዚ ኣምባ መሪና ንኹሉ ነቲ ውርደት፣ ነቲ ጸርፊ፣ ነቲ መከራ ተቐቢልዎ፣ ሕጊ ተፈጥሮ ግን ኣይተቐበሎን። ስለዚ እዚ ክኸውን ኣይክእልን እዩ፣ ገለ ምስጢር ኣሎ ኢሎም ንኣቦ ነታ ቆልዓ ይጽውዕዎ ማለት እዩ። ብዝቐረበሉ ክሲ ኣባ መሪና ብርኽሰት ብዝሙት ምስ ጓልካ ከም ዝወደቐ፣ እቲ ጓልካ ዝወለደቶ ሕፃን እውን ወዱ ምዃኑ ተቐቢሉ የዕብይዎ እዩ። ኣብዚ ሕቶ የለን፣ ባዕሉ ስለ ዝኣመነሉ። ሕጊ ተፈጥሮ ግን ኣይተቐበሎን። ኣምባ መሪና ጓል ኣንስተይቲ እምበር ወዲ ተባዕታይ ኣይኮነን። ስለዚ ንጓልካ ጸዊዕኻ እንደገና ሕተታ ኢሉ። ስለዚ እዛ ጓለይ ብዝነገርክና ኣነ ኣሚነ ንቓልኪ ሒዘ ናብ ኣቦታት ከይደ። ኣቦታት ንቓለይ ሒዞም ነቲ ፈላሲ ነጊሮሞ። እቲ ፈላሲ ኸዓ እወ ውዒለዮ ኢሉ ኣሚኑ። በዚ መሰረት ከዓ ቀጻዕቲ ንኽንድዚ ዓመታት ኣብ በረኻ ነበር ኣሎ። ሕጂ ግን ክገንዝዎ ኢሎም ምስ መፁ ጓል ኣንስተይቲ ኮይና ጸኒሓ፣ እንታይ እዩ እቲ ምስጢር ኢሎም ምስ ሓተትዋ፣ ብትኽክል ኣለኻ ኣቦየ፣ ከምዚ ዝመሰለ ሽፍታ ዓሚፁ እንተነጊርክ ክቐትለኪ እየ ስለ ዝበለኒ ፈሪሐ እየ እምበር፣ ነዚ ዝበሃል ዘሎ ሰብ እንኳን ርስሓቱ ገጹ እውን ኣይፈልጦን ኢላ መስኪራ እዩ። ኣብዚ ዕለተ ዕረፍታ ይብል፣ ሰበኽቲ ሙሉእ ዕድሚኦም ሰቢኾም ከእምንዎም ዘይክእሉ ሰባት ብዙሓት ንሕና ንጹሃት ኢና፣ ንሕና ቅዱሳት ኢና ኢሎም ዝዕበዩን ዝምኩሑን ዝነበሩ ዓበይቲ መንፈሳውያን ትሕት ኢሎም ንእግዚኣብሔር ከም ዘገልግሉ፣ ከም ዝንስሑ፣ ነዚ ሓንቲ ዘይፈልጥ፣ ነዚ ቅዱስ ዝኾነ፣ ነዛ ንጽህቲ ዝኾነት ሰብ ከምዚ ጌርና ከነዋርዳ፣ ከንጸርፋ፣ ክንፈርዳ ከለና፣ ንሳ ግን ዓቕሊ ገይራ ወውዕ ኢለዮ ይግባአኒ ኢላ ምቕባላ ኢሉ፣ ብዙሓት ብመንፈሳዊ ስርሖም፣ ብመንፈሳዊ መዓርጎም ዝምክሑን ዝዕበዩን ዝነበሩ ትሕት ከም ዝብሉ፣ ብዙሓት ብሓጢኣቶም ተስፋ ቁሪጾም፣ ኣምላኽ ንዓናስ ኣይቅበለናን እዩ፣ ኣይሰምዓናን እዩ ዝብሉ ዝነበሩ፣ ምስጢረ ንስሓ ከምዚ ከም ዝረድእ ተፈሊጦም ብትብዓት ኣብ ንስሓ መጺኦም፣ ንምሉእ ዕድሜ ኸዓ ክሳብ እዚ ሕጂ ዘለናዮ እዋን፣ ክሳብ መወዳእታ ዓለም ከዓ ካብቶም ኣብነታውያን ኣነሳሕቲ፣ ማዕርገ ክህነት የብላን፣ ምስጢረ ክህነት ማዕርገ ክህነት ኣይትፍጽምን እያ። በቲ ዝገበረቶ፣ በቲ እተጻወረቶ፣ በቲ ዝተቐበለቶ፣ በቲ ጾምን ጸሎትን ግን ካብቶም ናይ ኣብነታውያን ኣነሳሕቲ ተባሂላ ቅድስቲ ቤተ ክርስቲያን ብኽብሪ ትዝክራ ቅድስቲ መሪና እያ። ስለዚ እቲ ቅዱስ ወንጌል እንታይ ኢሉ? ንሳቶም ድማ ወፂኦም ሰብ ክንሳሕ ሰበኹ እዩ። እግዚኣብሔር ሓጢኣት ብምግባርና፣ ሓጢኣት ክንገብር ፍቓዱ ኣይኮነን። እግዚኣብሔር ብቅድስና ክንነብር እዩ ፍቓዱ። ዓቕምና ስለ ዝፈልጥ፣ ድኹማት ምዃንና ስለ ንፈልጥ ግን እንታይ ሰሪሕልና? መሕጸቢ ሓጢኣት ንስሓ ሰሪሕልና። ስለዚ ማንም ሰብ ሓጢኣት ብምግባሩ ዝፍረድ ሰብ የለን። ማለት እግዚኣብሔር ሓጢኣት ክንገብር ፍቓዱ ኣይኮነን። ዓቕሚ ስኢንና፣ ብድኻምና፣ ፈሊጥና ብድፍረት፣ ከይፈለጥና ብስሕተት ሓጢኣት ኣብ ንፍጽመሉ ግዜ እግዚኣብሔር ዝፈርደና ብምንታይ እዩ? ብዝበደልኩሞ መሕጸቢ ንስሓ ፈጢረልኩም ከለኹ ስለምንታይ ዘይተነሳሕኩም? እዚኣ ብፍጹም ምኽንያት የብላን። ህዝበ እግዚኣብሔር ካብ ርሑቕን ካብ ቀረባን ነዚ ኣገልግሎት እዚ ትሳተፍዎ ዘለኹም፣ ንስሓሰ ትሬስዮ ለዘአበሰ ከመ ዘኢአበሰ ወለዘማውኒ ከመ ድንግል። ንስሓሲ ነቲ ዝበደለ ከም ዘይበደለ ትገብሮ፣ ነቲ ዘማዊ ኸዓ ከም ድንግል፣ ማለት ደናግል ዝቕበልዎ ጸጋ ተውህቦ ኢሎም እግዚኣብሔር ብኸምኡ ዋጋ ዘይክፈሎ ዓቕምና ፈሊጡ እዚ ሰሪዕልና። እዚ ሰሪዕልና ከሎ እንተ ዘይተነሳሕና ግን ነታ ናይ ኩሉ ክፍኣት ኣብነት ዝኾነት ኤልዛቤል ክገልጻ ከሎ ንኽትንሳሕ ኢለ ግዜ ሂበያ ኢሉ። ንብዙሓት ትጠፍእ ጥራይ ዘይኮነ ንብዙሓት ተጥፍኦም ኢሉ። ብፍላይ ከዓ ነቶም ናተይ ኣገልገልቲ ምስኣ ብምንዝርና ከም ዝረኽሱ ትገብር ኢሉ። ነቶም ሕሩያት ኣገልገልቲ ምስኣ ብምንዝርና ከም ዝረኽሱ ትገብር። ክትንሳሕ ኢለ ግዜ ሂበያስ ክትንሳሕ ግን ኣይከኣለትን ኢሉ። ናባይ ብንስሓ ክትምለስ ግን ኣይደለየትን ኢሉ። ስለዚ ኩሉ ግዜ ወንጌል ክንበብ ከሎ እንተሰሚዕናዮ መንግስቲ ኣምላኽ ቀሪባ ኣላ እሞ እመኑን ተነስሑን። ነስሑ ወእመኑ እስመ ቀርበት መንግስተ ሰማያት። ዮሃንስ ኣብ ባሕሪ ዮርዳኖስ ከምኡ እንዳበለ እዩ ዝሰብኽ ነይሩ። ብዙሓት ሰባት ከኣ እናተኣመኑ ብሓጢኣቶም እናተናዘዙ ብዮሃንስ ይጥመቑ ነይሮም ኢሉ። ብዙሓት ጸሓፍትን ፈሪሳውያንን ሊቃነ ካህናትን ግን ንኽተናኻኸሉ ኢሎም ንኽንስሑ ዘይኮነስ ነቲ ንስሓ ዝመጸ ሰብ ክዕንቅፉ ናብኡ ይመጹ ነይሮም። ዮሃንስ ብምስጢር ብዓይኒ እምነት ይሪኦም ስለ ዝነበረ ውሉዳት ማን ካብቲ ዝመጽእ ቁጥዓ ክትድሕኑስ መን ሓበረኩም ኢሉ ክገንሖም ከሎ ንሳቶም ከኣ ብልቦም እዚ ካበይ ምዃኑ ዘይፍለጥ ንሕና ደቂ ኣብርሃም ደቂ ሌዊ ካህናት ሊቃነ ካህናት ምዃንና እንተ ዝፈልጥ እኮ ከምኡ ኣይምበለናን። መንነቱ ዘይፈልጥ ንዓና ከመይ ኢሉ ክፈልጠና ኢሎም ብልቦም ክሓምይዎን ክጸርፍዎን ምስ ጀመሩ እቲ ናይ ኣምላኽ ሰብ ንኹሉ ይምርምር ንሱ ግና ብሓደ እኳ ኣይምርመርን እዩ ከም ዝበሃል ደቂ ኣብርሃም ምዃንኩም እፈልጥ እየ ኢልዎም። ኢይምሰልክሙ ዘትድህኑ በብሂለ ኣብ ኣብርሃም ብነ። ኣቦ ኣለና ኣብርሃም ብምባል ትድሕኑ ከይመስለኩም። እግዚኣብሔር ነብርሃም ካብዞም ኣእማን እዚኦም ውሉድ ከተንስኣሉ እዩ። ካብቶም እምነት ዘይብሎም፣ ካብቶም ጸመማት፣ ካብቶም ዕውራት፣ ካብቶም ንስኻትኩም ኣረማውያን ትብልዎም፣ ካብዞም ኣእማን እዚኦም ውሉድ ከተንስኣሉ እዩ። ንንስሓ ዝበቅዕ ፍረ ግበሩ። እንሆ ማሕፀ ኣብ ጉንዲ ኦም ተነቢሩ ኣሎ። ሰናይ ፍረ ዘይፈሪ ዘበለ ኦም ይቑረጽ፣ ናብ ሓዊ ከኣ ይድርበ። እንሆ ማሕፀ ኣብ ጉንዲ ኦም ተነቢሩ ኣሎ፣ ንንስሓ ዝበቅዕ ፍረ ግበሩ። ንሳቶም ከኣ ወጺኦም ኩሉ ክንሳሕ፣ ህዝቢ ክንሳሕ ገበሩ። ቅድስቲ መሪና ከኣ ሙሉእ ዕድሚኣ ዝተዓገሰቶ፣ ሙሉእ ዕድሚኣ ዝተቐበለቶ ጸንፍን ውርደትን መስጎግትን ጸለመን ብስጋ እኳ መሪር እንተነበረ፣ ነቲ ዓስቢ ዓወት እናጠመተት ብዓወት ስለ ዝዛዘመት፣ ካብተን ናይ እምነት ጀጋኑ ቅዱሳን ኣቦታት፣ ቅዱሳት ደናግል ኢላ ቅድስቲ ቤተ ክርስቲያን ትዝክራ። ብኣገልግሎታ ኸኣ ዓቢ ናይ ንስሓ መምህር ኮይና ተገልግል ኣላ። በረኸታን ረድኤታን ምስ ኩላህና ይኹን። ቅዱስ ወንጌል ሓቂ ፍረዱ እምበር ደገ ደገ ርኢኹም ኣይትፍረዱ ከም ዝበሃል፣ ንሕና እውን ከምኡ ዝመሰለ ኣብ ዘይግብኦም ሰባት ከምኡ ዓይነት ውሳኔ ከይንውስን ብደጋዊ ርኢና። ምኽንያቱ ሰብ ገጽ እዩ ዝርኢ፣ ኣምላኽ ግን ልቢ እዩ ዝርኢ። ስለዚ እቶም ንሕና ርኹሳት ኮይኑ ዝስምዓና፣ ምስ እግዚኣብሔር ግን ብዙሕ ቅድስና፣ ብዙሕ ጸጋ ዝህልዎም ክኸውን ይኽእል እዩ። ብቐንዱ ኸኣ ምፍራድ ናይ ኣምላኽ እምበር ናይ ሰብ ስለ ዘይኮነ፣ ካብዚ ናይዚ ዕለት እዚ ታሪኽ ብዙሕ ኢና ንመሃር። እግዚኣብሔር ንቅድስቲ ቤተ ክርስቲያንና ካብ ጎይታና የሱስ ክርስቶስ ካብ ዘበነ ሃዋርያት ካብ ወለዶ ናብ ወለዶ ኣብዚ ዘለናዮ ዝበጽሐት ቅዱሳን ጻድቃን ዋጋ ደም፣ ዋጋ ብሕትውና፣ ዋጋ ቅድስና እናኸፈሉላ ብሓለዋ እግዚኣብሔር እዩ። ንዓና ኸኣ ክብለና ከሎ ኣብ ኤፌሶን 2:20፣ ንስኻትኩምሲ ኣብቲ ባዕሉ ጎይታ የሱስ ክርስቶስ እብነ መኣዝኑ ዝኾነ ዝተሰረትኩም ደቂ ዓዶም ንቅዱሳን ስድራ ቤቱ ንኣምላኽ እምበር ኣጋይሽን ስደተኛታትን ኣይኮንኩምን ኢሉ። ስለዚ ደቂ ዓዶም ንቅዱሳን ስድራ ቤቱ ንኣምላኽ ክከውን ኣብቲ ባዕሉ ዝመስረቶ መሰረት ሓቅን መሰረት ጽድቅን ክንነብር ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን። ጽን ኢልኩም ስለ ዝሰማዕኹም ንትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይ ናብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኵሉ ዓለም፣ መሥዋዕተ ድሕነትና፣ መሥዋዕተ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጐይታ ጐይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ሓንቲ መዝሙር። ኣራይ። ቃልካ እንክንገር ክሰምዕ፣ ጐይታየ በጃኻ፣ ቃልካ እንክንገር ክሰምዕ፣ ጐይታየ በጃኻ፣ ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ፣ ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ቃልካ እንክንገር ክሰምዕ፣ ጐይታየ በጃኻ፣ ቃልካ እንክንገር ክሰምዕ፣ ጐይታየ በጃኻ፣ ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ቃልካ እንክንገር ክሰምዕ፣ ጐይታየ በጃኻ፣ ቃልካ እንክንገር ክሰምዕ፣ ጐይታየ በጃኻ፣ ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ፈሊማቶ፣ ኣፋ ከፊታ መስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ፈሊማቶ፣ ኣፋ ከፊታ መስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ ኣመስጊናቶ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና ዝማሬ መላእክቲ እተቐበለ ይቀበለልና። ብዝማሬ መላእክቲ እተሓጎሰ እግዚኣብሔር ኣምላኽና ብዝማሬና ድማ ይተሓጎሰልና። በረኸት ናይ ኣዴና ቅድስቲ መሪና ድማ ይኽፈለና። ኣሜን። ተመሃርናዮ ኣብ ልብና ይሕድረልና። ኣሜን። ንዝመሃሩና ኣቦና ዕድመን ጥዕናን ይሃበልና። ኣሜን። ክርስትና ክንደይ ዋጋ ከም ዘኽፍል ካብዛ ኣደ ርኢናዮ። ሎሚ እታ ንእሽተይ እምነትና ግዲ ንእሽተይ ኮይና፣ ሓንቲ ቃል ክንጻወር ዘይንኽእል ዕንጥሸው ንብል፣ ንህወኽ፣ ነንጸርጽር፣ ንደክም። እዛ ኣደ ግን ተፈጥሮኣ ሎሚ ንሓጢኣት ሰብ እንታይ ይገብር ኣሎ? ይቕይር ኣሎ። ሰበይቲ ምስ ሰበይቲ መርዓ፣ ሰብኣይ ምስ ሰብኣይ ድማ መርዓ። እዛ ኣደ እዚኣ ግን ንጽድቂ ኢላ ሰበይቲ ከላ ኣብቲ ናይ ሰብኡት ገዳም ኣትያ፣ እሞ ድማ እቲ ደሓር ዝመጸ ፈተነ ድማ ርኢናዮ። ልክዕ ከምቲ ኣቦና ዝመሃርና፣ ከም ክርስቶስ ኮይና እቲ ዘይግብኣ ኩሉ ተቐቢላቶ። ግን ኣምላኽ ኣምላኽ ሓቂ እዩ። መወዳእታ መን እዩ ሓራ ወፂኡ? እቲ ዝዓመፀ ዘይኮነ ሓራ ወፂኡ፣ ሓራ ዝወፀት መን እያ? ኣደ ተቆልዓ እያ ሓራ ወፂኣ። ምኽንያቱ እቲ ጉድ ምስ ተቐልዐ፣ እወ፣ ግደፍ ኣብ ከምኡ ክወድቁሲ ገጾም እውን ኣይፈልጦምን እየ፣ ግን ስለ ዝፈራሕኹ እየ ንንስሓ ድኸውን ግዜ ረኺባ ማለት እዩ። ግን ዝያዳ ካብታ ኣዴና ንምሃር እንታይ እንተ ደኣ ኢልና፣ ኣብ ክርስትና ተሊኻ ኩሉ በትሪ እዩ ዝመጸካ፣ ኩሉ ነገር እዩ ድማ ዝመጸካ። ዘይጽወር መስለና፣ ንሕና ኣይንጾሮን፣ ዘጽውር ግን መን እዩ? እግዚኣብሔር። ንዕኡ ኢልና ደው እንድሕር ኢልና ኩሉ ክሕልፈና እዩ። ኣህለፍከነ ማእከለ እሳት ወማይ፣ ብማእኸል ሓውን ብማእኸል ማይንስ እንታይ ገርካና? ኣሳጊርካና፣ ኣሕሊፍካና። ኣብ እምነት ተሊና እቲ ሓዊ ከም ማይ ዝተቐየረሉ፣ እቲ ባሕሪ ነቒጹ ድማ ናብ ክልተ ወገን ተኸፊሉ መገዲ ኮይኑ ዘሕለፈሉ ርኢና ኢና እሞ፣ እግዚኣብሔር ኣምላኽና ብኸምዚ ክንነብር፣ ፈተነ መጺኡ ክንክሎ፣ ክንጸሮ፣ ናብ ኣምላኽ ኣሳግረኒ ኢልና ክንጥምት እምነት ይወስኸና እግዚኣብሔር ኣምላኽና። ካብ መጀመርያ ክሳብ ሎሚ ብኣካል እናመጻእኹም እናመጻኽን፣ ከምኡ እውን ኣብ በቤትኩም ኮንኩም ክሳዕ እዛ ዕለት እዚኣ ን15 መዓልቲ ነዚ ሱባኤ ክሳዕ ንፍጽም ምሳና ሓቢርኩም ኣብ ጸሎት፣ ኣብ ምህልላ፣ ኣብ ጾም፣ ኣብ ሱባኤ ዝቐነኹም ኩልኹም ኣቦታትን ኣዴታትን ኣሕዋትን ኣሓትን እግዚኣብሔር ዓስብኹም ይሃብኩም። ምኽንያቱ ሰብ ቀሪብካዮ እኳ ተፈቲካ ዝከኣሎ ይገብረልካ እዩ፣ ግደፍ እግዚኣብሔር። እሞ እቲ ኩሉ ክንቀርቦ ዝጸናሕና ንእግዚኣብሔር ገለ ሒዝናሉ ዲና ቀሪብና? ሓንቲ ሒዝና ኢና ቀሪብና። እሳ ድማ እንታይ እያ? ሓጢኣትና ጥራሕ ሒዝና ኢና ቀሪብናዮ። ካብ እግዚኣብሔር ግን ብዙሕ በረኸት ክንቅበል ኢልና ኢና ክንጸውም፣ ክንጽሊ፣ ክንምህለል ቀኒና። እሞ እዚ ድማ ተስፋና እንታይ እዩ እንተ ደኣ ኢልና፣ ኣቦታትና ሃዋርያት ዝጸምዎ ኢልና ኢና ጸምናዮ። ግን ነቦታትና ሃዋርያት ኣይኮንናን ጸምናሎም። ንመን ኢና ንጸሞ ዘለና? ንዓና ኢና ንጸሞ ዘለና። ከምቲ ሃዋርያት ፍልሰት ኣዴና ቅድስቲ ድንግል ማርያም ክሪኡ ኢሎም ዝጸሙ እሞ፣ ንጾሞም ኣጀንዳን ሕቶን ዝነበሮም፣ እግዚኣብሔር ድማ ሕቶኦም ዝመለሰሎም፣ ንዓና ድማ እዚ ጾም እዚ ሕቶ ኣለና። ሕቶ ህይወትና ኣለና። ሕቶ ደቅና ኣለና። ሕቶ ሃገርና ኣለና። ሕቶ ህዝብና ኣለና። ሕቶ ቤተ ክርስቲያንና ኣለና። ሕቶ ብምልእታ እዛ ዓለም እውን ኣለና። ነዚ ኩሉ እንሓቶ እግዚኣብሔር እንታይ ኣለዎ? መልሲ ኣለዎ። ሰብ ናይ ውልቁ እውን ክምልስ ኣይክእልን እዩ። እግዚኣብሔር ግን ናይ ኩሉ ክምልስ ዝኽእል ኣምላኽ እዩ እሞ፣ በዚ ጾም እዚ ኩሉ ሕቶና ይመልሰልና። ዝያዳ ንኣምላኽና እንሓቶ ድማ፣ ከምቲ ወንጌል ማቴዎስ ምዕራፍ 6 ቁጽሪ 33፣ ቅድም መንግስቲ ኣምላኽን ጽድቁን ድለዩ፣ ዝተረፈ ድማ ኩሉ ክማላኣልኩም እዩ ዝበለና ድማ፣ በዚ ጾም እዚ ሕቶና፣ ድልየትና፣ ሓሳብና መንግስቲ ኣምላኽን ጽድቁን ሰማያውን መንፈሳውን ዘለኣለማውን ክኸውን ድማ እግዚኣብሔር ባዕሉ ይርዳኣና። ስለ ኩሉ ክብርን ምስጋናን ንኣምላኽ ይኹን። ንዓመታ ድማ እታ ቁሩብ ተሪፋ ዘላ ናይ ኮሮና ተሰክፍ ተቐንጢጣ ካብዚ ንላዕሊ ገርና ሓቢርና ንጾም፣ ንጸሎት፣ ንሱባኤ ክንጋባእ ናይ ዝመጽእ ዓመት ሰባት ድማ ይግበረና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ዘገልገልኩምና ድማ እግዚኣብሔር ኣገልግሎትኩም ይባርኽ፣ ጉልበትኩም የጽንዓዮ። ስለ ኩሉ እግዚኣብሔር ምስጋና ይብጽሓዮ። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ክንጅምር ዘነቓቓሕኻና፣ ክንፍጽም ድማ ሓይሊ ዝሃብካና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ኣብ መፈጸምትኡ ድማ ከምቲ ሃዋርያት ዝሓተትዎ ኣብ መወዳእታ ዝሃብካዮም ሕቶኦም ዝመለስካሎም፣ ንዓና ድማ ሕቶና ዝምልስ፣ ሓሳብ ልብና ዘስምር፣ ድሌትና ድማ ዘማልእ ጾምን ጸሎትን ሱባኤን ግበረልና። ኩሉ ዝጸምናዮ፣ እተማህለልናዮ፣ ንስኻ ትሪኦ፣ ንስኻ ትቅበሎ ድማ ብተስፋ ኢና ገርናዮ እሞ፣ ተቐቢልካዮ ክትከውን ድማ ብእምነት ደው ንብል። ቅዱስ እግዚኣብሔር ኣምላኽና፣ ንጽልየሉ፣ ንምህለለሉ፣ ንመሃረሉ ቤት ስለ ዝሃብካና ተመስገን። ኣብዚ ንኽንመጽእ ጉልበት ጥዕና ስለ ዝሃብካና እውን ተመስገን። ኩሉ ናትካ እዩ፣ ስለ ኩሉ ህያብካ ተመስገን። እቲ ኩሉ ዝሃብካና ድማ ንዓኻ ንኽብሪ፣ ንዓና ድማ ገጽካ ንምርኣይ ይኾነልና፣ ፍቓድካ ይኾነልና። ጭንቅን መከራ ዘለዉ ናብ ራህዋ ኣሰጋግረልና። ጠምዮም ጸሚኦም ዘለዉ ንስኣልና። ለይትን መዓልትን እንታይ ምዃኑ ዘይፈልጡ፣ መቓውሕ ኣብ ኣእጋሮም፣ ሰንሰለት ኣብ ኣእዳዎም፣ 24 ሰዓት ዘይጽወር ጸይሮም ዝኸዱ ብዙሓት ኣለዉ እሞ፣ ሰንሰለቶም በቲካ፣ መቕሖም ሰይርካ ሓራ ኣውጽኣዮም። ብስጋ ብነፍስን እተኣሰርና ብሓጢኣት ድማ ሓራ ኣውጽኣና። ዝወለድናዮም ኩሎም ባሪክካ ቀዲስካ ኣዕብየልና። ንዓኻ ዝኾኑ ግበረልና። ብውሉዶም ዝጓሃዩ የሐጉሰልና። ብዙሓት ኣለዉ ብውሉዶም ጉህዮም ንብዓት ተነጺፎም ዝሓድሩ እሞ፣ ንብዓቶም፣ ሓዘኖም ናብ ሓጎስ፣ ብኽያቶም ናብ ሰሓቕ ለውጠልና። ኣብ ኢድና ዘለዉ ከይጠፍኡና ድማ ናባኻ ነማዕቆም ኣለና። ወደይ ከምዚ እዩ፣ ጓለይ ከምዚ ኢልና ንምክሓሉ ነገር የብልናን። ትምክሕትና ንስኻ ኢኻ። ምኽንያቱ ንስኻ ተጓሲኻ ካብ ኢድካ ዝምንዝዕ የለን እሞ፣ ነብስናን ነብሲ ደቅናን ናባኻ ነጸግዕ ኣለና። ጉስነትካ ንደሊ ኣለና። ሓለዋኻ ንደሊ ኣለና። ጽላልካ ንደሊ ኣለና። መሪሕነትካ እውን ንደሊ ኣለና። ነዚ ኣብ ሃገርናን ኣብ ከባቢናን ዘሎ ድማ ንስኻ ቁረልና። ይኣኽለኩም በለና። ከምዚ ዋዛ ዝጀመረ 9 ወርሒ ናብ ዓመት፣ ኣብዚ 9 ወርሒ ክንደይ ደም ፈሲሱ ኣሎ። ብሓደ ተዝእከብ ባሕሪ ኮይኑ ምወሓጠና። ክንደይ ነፍሳት ጠፊአን ኣለዋ። ክንደይ ኣካል ጎዲሉ ኣሎ። ክንደይ ስድራ ቤት ተበቲኑ ኣሎ። ክንደይ ንብረት ዓንዩ ኣሎ። ክንደይ ስድራ ቤት ዘኽቲመን ኣለዋ። ክንደይ ድማ ናይ ኣእምሮ ጨንቂ ዝገበረ ድማ ኣሎ። እግዚኣብሔር ኣምላኽና ኩሉ ንስኻ ትሪኦ ኣለኻ። ዘይትሪኦ ኣይኮንናን ንነግረካ ዘለና፣ ግን ናይቲ ጸገም እቲ ተኻፈልቲ ስለ ዝኾንና፣ ንሕና ድማ ሓንቲ ክንገብሮ ስለ ዘይንኽእል፣ ትገብር ኣምላኽ ስለ ዝኾንካ ናባኻ ነውድቖ ኣለና። ናባኻ ነውድቖ ኣለና። ኩሉ ከቢድና ኣሎ፣ ኣቕልለልና። ተዓጺና ኣሎ፣ ክፈተልና። ጸልሚትና ኣሎ፣ ኣብርሃልና። መሪርና ኣሎ፣ ኣጥዕመና። ኩሉ ድማ ጎቢጡ ሕልኽልኽ ኢሉ ኣሎ እሞ፣ ንስኻ ኣቕንዓልና። ንስኻ ሕለፍ እግዚኣብሔር ኣምላኽና። ንዓና ኣይትርአ፣ እንታይ ደኣ ነቶም ዝበልዑን ደይበልዑ ደይሰተዩ ህፃናት ዝድፍኡ ዘለዉ ርአ እግዚኣብሔር ኣምላኽና። ኣደቶም ዝጠፍኡ ዘለዉ ርአ፣ ኣቦቶም ዝጠፍኡ ዘለዉ ርአ። ኩሉ ነገርና ንዓኻ ኣሕሊፍና ንህበካ ኣለና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነብሳተ ኣግብርቲከ ወኣእማትከ ገብረ ትንሳኤ፣ ብስራተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እዝትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፍትሐ ወይ ስረጊኖ ኣምላከን ሙዳነ ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ደምሳሴ ኣበሳ ወልዱ ለብሩክ ከሳቴ ብርሃን ኣንቱም ኣበየ ካህናት ወኣበየ ዲያቆናት ጥዱሃን ሳይድ ጎጻነት በበስምክሙ ኩኑ ፍትሐነ ወንጽሐነ ይረስየነ ኩልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ዓስቢ ጻማኹም ይሃብኩም። ብሩኽ መዓልቲ ይግበረልና።